ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ባሕቲ ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታት። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ምልካፎም ክረጋገጽ እንከሎ፣ ሓደ ዜጋ ድማ ብሞት ተፈልዩ። ተጠቀምቲ ብሽክለታ ብዘርእይዎ ሸለልትነት ሓደጋታት ትራፊክ ከም ዝነሃረ ተሓቢሩ። ሓረስቶት ንኡስ ዞባ ሽዕብ ልምዓት ኣሕምልቲ ንምምዕባል ደገፍ ሚኒስትሪ ሕርሻ ሓቲቶም። ሓይልታት መንግስቲ ሊብያ ተቐይዶም ንዝጸንሑ 120 ዕጡቓት ነጻ ለቒቖም። መንግስቲ ሞዛምቢክ ኣብ ሰሜናዊ ዞባ ክፋል ሃገሩ ተፈጢሩ ንዘሎ ጸጥታ ወጥሪ ንምህዳእ ገዚፍ ሰራዊት ኣዋፊሩ። ኣብ ክፍለ ሃገር ካሊፎርኒያ ብዝተኻየደ መጥቃዕቲ ፎኪስ ብረት ብውሕዱ ኣርባዕተ ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ትማሊ 31 መጋቢት ኣብ መወሸቢ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ ምርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም ሓሙሽተ ኣብ ኣስመራ፣ ሓደ ድማ ኣብ ሓጋዝ ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታል ዞባ ደቡብ ክንክን ክግበረሉ ዝጸንሐ ወዲ 84 ዓመት ዜጋ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ዝተለኽፉ ዜጋታት ክሳብ ትማሊ 3285 በጺሑ ኣሎ። 3029 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 246 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 31 መጋቢት 2021። ኣብ ዞባ ማእከል ኣብዚ ናይ መኸተ ኮቪድ-19 እዋን ተጠቀምቲ ብሽክለታን ብባትሪ ዝንቀሳቐሳ ተሽከርከርትን ኣብ ትግባረ ሕጋጋት ትራፊክ ብዘርእይዎ ዘለዉ ሸለልትነት ሓደጋታት ንሂሩ ከም ዘሎ ኣዛዚ ፖሊስ ትራፊክ ዞባ ማእከል ሓቢሩ። ወኪል ኤሪና ቢንያም ፍስሓጽዮን ንዘዳለዎ ዜናዊ ጸብጻብ ሳምሶም ሃይለ ከቕርቦ እዩ። ብሓፈሻ እዛ ሽግለታ እዚኣ ኣገዳሲት ምዃና፣ ጠቓሚት ምዃና ኩሉ ሰብ ዝሰማምዓሉ እዩ። እዚ ግን ኩሉ ግዜ ምስ ሕጊ ትራፊክ ኣተኣሳሲርካ ዝረአ እዩ። ሽግለታ ሓንቲ ካብተን ኣርባዕተ ተሽከርከርቲ እያ። መኪና ኣላ፣ ሞተር ሳይክል ኣላ፣ ንባዕላታ ሽግለታን ዓረብያ ፈረስን። ብሓፈሻ ሓንቲ ካብተን ሞተር ዘይብለን ተሽከርካሪት እያ ማለት እዩ። ሓንቲ ካብተን ተሽከርከርቲ ስለ ዝኾነት ከዓ ብሕጊ ናይ ተሽከርከርቲ ትሕተት ማለት እዩ። ብሕጊ ናይ ተሽከርከርቲ ከዓ ተቐይዳ ክትከይድ ትግደድ ማለት እዩ። በዓል ሽግለታ ኣብ ጽርግያ ኣትዩ ሕጊ ትራፊክ ጥሒሱ ግጭት ምስ ዝፍጽም፣ ኩሉ ግዜ በዓል ብሽግለታ ንሱ ዝፈጸሞን ካልኦት ኣብ ልዕሊኡ ዝፈጸምዎን ግዳይ እዩ ዝኸውን ኩሉ ግዜ በዓል ሽግለታ። ሌተናል ኮሎኔል ታደሰ ብርሃነ ንዳግመ ምጅማር ትምህርትን ከፊላዊ ፍታሕ ኣገልግሎት ህዝባዊ መጓዓዝያን ምኽንያት ብምግባር ምስ ኤሪና ኣብ ዘካየዶ ቃለ መሕትት፣ ብሽግለታ ካብተን ብከላ ዘየስዕባን ክዝውተራ ዝተባብዓን ተሽከርከርቲ እኳ እንተኾነት፣ ተጠቀምቲ ብዘርእይዎ ተደጋጋሚ ሸለልትነት ግና ኣብ ሰብን ንብረትን ጉድኣት የውርዱ ከም ዘለዉ ገሊጹ። ልክዕ እዩ፣ ድሕሪ ኮቪድ ተሽከርከርቲ ብፍላይ እውን መካይን ናይ ህዝቢ መጓዓዝያ ብምሉአን ደው ክብላ ስለ ዝተወሰነ፣ ብኡ መጠን እተን ተጠቀምቲ ብሽግለታ ምስዚ ናይ ኮቪድ ኣተኣሳሲርና ሕጂ ተጠቀምቲ ብሽግለታ ዝያዳ ወሲኾም በዚሑ ማለት እዩ። እተን ሽግለታ በዚሐን ተጠቀምቲ በዚሖም፣ ዋላ እቶም ቀደም ዝገደፍወን ከይተረፈ ናብ ሽግለታ ክምለሱ ርኢና ማለት እዩ። ሕጂ ብዚ ዕልቕልቕ ናይ ሽግለታ ኣጋጢሙ ማለት እዩ። ኣብዚ እዋን እዚ ሕጂ እቲ ዕልቕልቕ ናይ ሽግለታ ንበይኑ ፈሊኻ ዘይኮንካ ክትሪኦ ዘለካ ስለ ዝበዝሓ ዘይኮነ፣ ተጠቀምቲ ብሽግለታ ሕጊ ትራፊክ የኽብሩ ስለ ዘየለዉ ጥራይ እቲ መሰረታዊ ክንዛረበሉ ዘለና። ብፍኑው እዮም ዝኸዱ ዘለዉ። ከም ሳዕቤኑ ኸዓ እቲ ሓደጋ ኣብ ሰብን ዕንወት ኣብ ንብረትን ከዓ የጋጥም ኣሎ ማለት እዩ። ካብ ወርሒ ሚያዝያ 2020 ክሳብ ወርሒ መጋቢት 2021 ብዘጋጠመን ኣብ መዛግብ ፖሊስ ትራፊክ ዝሰፈረን ኣስታት 300 ሓደጋታት ብሽግለታ ህይወት ትሽዓተ ዜጋታት ክጠፍእ እንከሎ፣ 260 ዜጋታት ፈኲስን ከቢድን መቑሰልቲ ከም ዘጋጠሞም፣ ኣብ ንብረት ድማ ኣስታት ፍርቂ ሚልዮን ናቕፋ ዝግመት ክሳራ ከም ዝወረደ ብዝርዝር ኣብሪሁ። ነቶም ቀንዲ ጠንቂ ሓደጋታት ብሽግለታታት ከብርህ እንከሎ፣ ሌተናል ኮሎኔል ታደሰ፣ ብዝተኸልከለ መንገዲ ምሕላፍ፣ ከቢድ ጽዕነት ምጽዓን፣ ብቑልቁለት ብናህሪ ምውራድ፣ ብድሕሪ ዓበይቲ መካይን ተንጠልጢልካ ምጉዓዝ፣ ብሽግለታ ዘይምምላኽን ካልእን ከም ዘጠቓልሉ ብምጥቃስ፣ ሕጊ ትራፊክ ዘይምኽባር ንሞትን ስንክልናን ስለ ዘቃልዕ፣ ዜጋታት ኣብ ነብሶምን ካልኦትን ዝወርድ ሓደጋ ንምግታእ ብሕግታት ትራፊክ ክመላለሱ ኣዘኻኺሩ። ብፍላይ ሕጂ ናይ መካይን ኣጊደን ዘለዋ እንተ ደኣ ተፈኺሱ፣ እዚ ክበሃል ዝጸንሐ ዝያዳ እንዳወሰኸ ስለ ዝኸይድ፣ ንሕና ኣብ ሓደጋ ከይንኣቱ፣ ህይወትና ከይንስእን፣ ከቢድ ስንክልና ከየጋጥመና፣ ንብረትና ከይዓኑ፣ እዚ ክንጠቕሶ ዝጸናሕና ኩልና፣ ኩሉ ሕብረተሰብ ዝምልከቶም ትካላት መንግስቲ ነዚ ክጽዕሩሉ፣ ሕጊ ትራፊክ ኣኽቢርና፣ ሕጊ ትራፊክ ጽርግያ ተማእዚዝና እንተኸድና፣ እዚ ክበሃል ዝጸንሐ ጉድለታት እንተ ደኣ ከም ዝውገድ ጌርና፣ እቲ ከጋጥመና ዝኽእል ሓደጋታት ኣዝዩ ውሑድ እዩ፣ ናብ ዚሮ እውን ክንመልሶ ንኽእል ኢና ማለት እዩ። ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ኣብ መወዳእታ፣ ምኽባር ሕግታት መርኣያ ስልጣነ ምዃኑ ብምጥቃስ፣ ኣብዚ ምስ ቀጥዕታት ምክልኻል ለበዳ ኮሮና ቫይረስ ብሽግለታታት ብብዝሒ ናብ ጎደናታት ወሪደናሉ ዘለዋ እዋን፣ ተጠቀምቲ ጽርግያ ብሓፈሻ፣ ዘወርቲ ብሽግለታ ድማ ብፍላይ ሕግታት ትራፊክ ከኽብሩን ቀዳምነት ንኣጋር ክህቡን፣ ከምኡውን ቆልዑ ብሽግለታ ተወጢሖም ንደገ ከይወጹ ወለድን ዝምልከቶም ኣካላትን ዕቱብ ምክትታል ክገብሩን ኣዘኻኺሮም። ሓረስቶት ንኡስ ዞባ ሽዕብ ካብ ልምዳዊ ንጥፈታት ሕርሻ ወጺኦም ናብ ንኡስ ልምዓት ጀራዲን ኣብ ዝሰጋገሩሉ ዘለዉ እዋን፣ ሚኒስትሪ ሕርሻ ናይ ምኽርን ቀረብን ደገፍ ክገብረሎም ሓቲቶም። ንኡስ ዞባኦም ብክራማት ከበሳን ባሕርን ብዝረኽቦ ዝናብን ወሓይዝን ዘተኣማምን ትሕተ ባይታዊ ማይ ከም ዘለዎ፣ እዚ ድማ እቲ ዝዓበየ ጸጋ ስለ ዝኾነ፣ በዚ ተተባቢዖም ዝተፈላለዩ ዓይነታት ኣሕምልቲ የፍርዩ ከም ዘለዉ ሓቢሮም። ካብ ሰበኽ ሳግማዊ ህይወት ኣገላጊሉ ቀዋሚ መነባብሮ ንምምራሕ ኣብ ዝሕግዞም ንጥፈት ብምውስኦም፣ ማሕበረ ቁጠባዊ መነባብሮም ርግኣት ከም ዝረኸበ ዝጠቐሱ እቶም ሓረስቶት፣ ኣብ ልምዓት ጀራዲን ዘለዎም ተመክሮ ድሩት ብምዃኑ፣ ምክትታልን ደገፍን ክኢላታት ሕርሻ ከይፍለዮም ተላብዮም። ከባቢኦም ንምርጋእን ማይን ሓመድን ንምዕቃብን ሰፊሕ ስርሓት የካይዱ ምህላዎም ብምሕባር ድማ፣ ልምዓቶም ወሳኒ ዝኾነ መእለዪ ውሕጅ ግን ቀጻሊ እናተሰብረ ንእቶቶም ብኣሉታ ይጸልዎ ስለ ዘሎ፣ መንግስቲ ቆላሕታ ክገብረሎም ተማሕጺኖም። ሚኒስትሪ ሕርሻ ስድራ ቤታት ደርሁ ብምርባሕ መነባብሮ ንምምሕያሽ ብዘካይዶ ጻዕሪ፣ ኣብ ንኡስ ዞባ ፎሮ ብደቂ ኣንስትዮ ንዝእለያ ስድራ ቤታት ዝተዓደላ ጨቓዊት ኣብ ጽቡቕ ደረጃ ከም ዝበጽሓ እዩ ዝግለጽ። ወኪል ኤሪና ጀማል ምዕተልከ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ሚኒስትሪ ሕርሻ ኣብ ዝሓለፈ ኣዋርሕ ኣብ ንኡስ ዞባ ፎሮ ንዝርከባ ብደቂ ኣንስትዮ ዝእለያ ስድራ ቤታት ብመልክዕ ሓገዝ ዝዓደለን ጨቓዊት ኣብ ጽቡቕ ደረጃ ከም ዝበጽሓ ተሓቢሩ። እተን ብነጻ ን75 ስድራ ቤታት ዝተዓደላ ጨቓዊት 1875 ክኾና እንከለዋ፣ ድሒረን ድማ 1350 ጨቓዊት ን54 ስድራ ቤታት ንሓንቲ ብሕሳብ 15 ናቕፋ ከም እተኸፋፈላ እቲ ሓበሬታ የነጽር። ተጠቀምቲ ስድራ ቤታት ንኤሪና ኣብ ዝሃብኦ ሓበሬታ፣ ቁጠባዊ ምንጨን ንምውሓስ ዝተዋህበአን ጨቓዊት ብመሰረት ምኽሪ ሞያውያን ጽቡቕ ክንክን ስለ ዝገበራለን ዓብየን ኣብ ጽቡቕ ኩነታት ከም ዝርከባ፣ ቤት ጽሕፈት ሕርሻ ድማ ብቐጻሊ ከም ዝከታተለን ገሊጸን። ቅድሚ ሕጂ ኣብ ምርባሕ ደርሁ ብዙሕ ኣፍልጦ ከም ዘይጸንሐን፣ እንተኾነ ግን ሳላ ምኽሪ ሞያውያን እኹል ፍልጠትን ተመኩሮን ከም ዝደለባ ዝጠቐሳ እተን ወሃብቲ ርእይቶ፣ እተን ጨቓዊት ምውላድ ምስ ጀመራ ኣብ መነባብሮአን ዓቢ ኣበርክቶ ከም ዝህልወን ኣረዲአን። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ብግድኡ፣ እቲ መደብ ኣካል ናይቲ ብደረጃ ሃገር ዝሰላሰል መደባት ዕብየት ናብራ ምዃኑ ብምጥቃስ፣ ተጠቀምቲ ኮይነን ዘለዋ ስድራ ቤታት ብምምሕዳራት ከባቢ ተለልየን ዝቐረባ ምዃነን ኣፍሊጡ። ነበርቲ 15 ምምሕዳራት ከባቢ ንኡስ ዞባ ቁርደት ካብ መፋርቕ ወርሒ ለካቲት ጀሚሮም ኣብ ሰሙን ክልተ ግዜ እናወፈሩ ኣብ ምዕቃብ ማይን ሓመድን ምፍዋስ ማይ ኩዖታትን ምጽጋን ጽርግያታትን ይነጥፉ ኣለዉ። እቲ መደብ ምስራሕ ዛላታትን ከትርታትን ኣብ መሬት ሕርሻ፣ ጎቦታትን ኣጻድፍን፣ ምድላው ፈልስታት ዝትከለሉ ጎዳጉዲ፣ ከምኡውን ምጽጋን ዝተባሕጎገ ጽርግያታት የጠቓልል። ሓላፊ ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም ንኤሪና ኣብ ዝሃቦ ሓበሬታ፣ ካብቲ ብወፈራ ክዕመም ዝተመደበ 3050 ሄክታር ዛጊት እቲ 88 ሚእታዊት ከም እተሳለጠ፣ ዝተረፈ ድማ ክሳብ መወዳእታ ወርሒ ሚያዝያ ክዛዘም ትጽቢት ከም ዝግበር ኣብሪሁም። ተሳተፍቲ ብወገኖም ጥብ ዝበለት ማይ ንምዕቃብን ርግኣት መሬቶም ንምውሓስን ዝጀመርዎ ወፈራታት ኣብ መፈጻምታኡ ክሳብ ዝበጽሕ ብትግሃት ከም ዝነጥፉ ኣረጋጊጾም። ስዒቡ ዝቐርብ ዜና ወጻኢ ንምክትታልኩም ደጊምና። ሓይልታት መንግስቲ ሊብያ ከም ኣካል ናይቲ ምስ ዕጡቓት ወገናት ዝበጽሕዎ ስምምዕ ምቁራጽ ተኹሲ ተቐይዶም ንዝጸንሑ 120 ዕጡቓት ብ31 መጋቢት ነጻ ከም ዝለቐቕዎም ኣፍሊጦም። እቲ ስጉምቲ ብሰንኪ ግዳማዊ ምትእትታው ኣብ ሊብያ ተፈጢሩ ንዘሎ ቅልውላው ንምህዳእ ይካየድ ንዘሎ ዲፕሎማስያዊ ጻዕሪ ንቕድሚት ዝደፍእ ምዃኑ ናይ ቀረባ ተዓዘብቲ ሓቢሮም። መንግስቲ ሊብያ ኣብ ወርሒ ጥሪ 2021 ምስ ተቓወምቲ ወገናት ስምምዕ ምቁራጽ ተኹሲ ድሕሪ ምፍራሙ፣ ኣብ መንጎኦም ምልውዋጥ እሱራት ተኻይዱ ምንባሩ ጸብጻባት ይጠቕሱ። ክልቲኦም ወገናት ምርጫ ክሳብ ዝካየድ ዘገልግል ማእከላይ መሰጋገሪ መንግስቲ መስሪቶም ምህላዎም ዝፍለጥ ኮይኑ፣ ንምብራቓዊ ወገን ሊብያ ከመሓድር ዝጸንሐ ብጀነራል ኸሊፋ ሓፍታር ዝምራሕ ዕጡቕ ጉጅለ መሪሕነቱ ነቲ ማእከላይ መንግስቲ ከም ዘረከበ ይዝከር። ብመሰረት እቲ ዝተበጽሐ ስምምዕ ኣብ ዝመጽእ ወርሒ ታሕሳስ ሓፈሻዊ ምርጫ ክካየድ እዩ። ይኹን እምበር ኣብ ሊብያ ዘለዉ ናይ ግዳም ሓይልታት ክወጹ ዝተዋህበ ናይ ግዜ ገደብ ኣብ ወርሒ ጥሪ ከይተተግበረ ብምሕላፉ፣ ቅልውላው ሊብያ ንምዕራፍ ዝካየድ ዘሎ ጻዕሪ ከይተዓናቐፍ ስግኣት ኣሎ። ኣብታ ሰሜን ኣፍሪቃዊት ሃገር ልዕሊ 20,000 ናይ ግዳም ሓይልታት ከም ዘለዉ ዝሕብሩ ጸብጻባት፣ ክወጹ ዝቐርብ ዘሎ ተደጋጋሚ ጻውዒት ሰማዒ እዝኒ ከም ዘይረኸበ የረድኡ። መንግስቲ ሞዛምቢክ ኣብ ሰሜናዊ ዞባ ክፋል ሃገሩ ተፈጢሩ ንዘሎ ጸጥታዊ ወጥሪ ንምህዳእ ገዚፍ ሰራዊት ከም ዘዋፈረ ኣፍሊጡ። እቲ መንግስቲ ነዚ ስጉምቲ ዝወሰደ ምስ ሽበራዊ ጉጅለ ዳዕሽ ምትእስሳር ዘለዎም ዕጡቓት ኣብቲ ከባቢ ንእትርከብ ስትራቴጂካዊት ከተማ ፓላማ ከም እተቖጻጸርዋ ክጋዋሕ ድሕሪ ምቕናዩ እዩ። መንግስቲ ሞዛምቢክ ድሕነት ህዝብን ትካላት ነዳድን ንምሕላው ኩሉ ዓይነት ስጉምታት ከም ዝወስድ ኣቐዲሙ ምሕባሩ ይዝከር። እቶም ሽበራውያን ካብ 24 መጋቢት ብዘካየድዎ መጥቃዕትታት ወጻእተኛታት ዝርከብዎም ዓሰርተታት ከም እተቐትሉ፣ ኣሽሓት ድማ ከም እተመዛበሉ እዮም ጸብጻባት ዝሕብሩ። ማእከል ዕደና ባህርያዊ ጋዝ ሞዛምቢክ ዝኾነት ከተማ ፓልማ ካብ ነዊሕ ዓመታት ኣትሒዛ ቀንዲ ዕላማ ሽበራዊ ምንቅስቓስ ኮይና ምጽንሓ እዩ ዝግለጽ። ብሰንኪ እቲ ሽበራዊ ተርእዮታት ኣብቲ ማእከል ዕደና ዝነጥፍ ፈረንሳዊ ኩባንያ ዕደና ነዳድን ባህርያዊ ጋዝን ቶታል ኣበጊስዎ ዝጸንሐ ናይ ኣስታት 20 ቢልዮን ዶላር ወፍሪ ከም ዘወንዘፎ ኣብ ዝሓለፈ ቀረባ መዓልታት ምግላጹ ይዝከር። ትማሊ 31 መጋቢት ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብዝተኻየደ መጥቃዕቲ ፈኲስ ብረት ብውሕዱ ኣርባዕተ ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ፍጻመ ክልተ ካልኦት ከም ዝቖሰሉ ምምሕዳር እታ ክፍለ ሃገር ኣፍሊጡ ኣሎ። ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ፈጻሚኡ ክኸውን ከም ዝኽእል ዝተጠርጠረ ሰብ ኣብ ትሕቲ ቀይዲ ኣትዩ ከም ዘሎ ፖሊስ ምምሕዳር ካሊፎርኒያ ሓቢሩ። ኣብ ኣሜሪካ ነዚ ናይ ትማሊ ደሚርካ ኣብ ውሽጢ ክልተ ሳምንታት ሰለስተ መጥቃዕትታት ፈኲስ ብረት ከም እተኻየደ፣ ብሰንኩ ድማ ብጠቕላላ 20 ሰባት ከም እተቐትሉ ጸብጻባት ይጠቕሱ። ብ16 መጋቢት ኣብ ኣትላንታ፣ ብ22 መጋቢት ድማ ኣብ ኮሎራዶ ብዝተኻየደ መጥቃዕትታት ብጠቕላላ 16 ሰባት ከም እተቐትሉ ይዝከር። ጠንቂ ናይዚ ተደጋጋሚ ፍጻሜታት ዋንነት ብሕታዊ ብረት ክኸውን ከም ዝኽእል እዩ ዝእመት ዘሎ። ብሰንኪ እዚ ተርእዮታት ምምሕዳር ጆ ባይደን ንዋንነት ብሕታዊ ብረት ዳግመ ግምት ክግበረሉ ከም ዝኽእል እዩ ዝግለጽ ዘሎ። ኣብ ማሊ ሰራዊት ፈረንሳ ብዘካየዶ ደብዳብ ብውሕዱ 19 ሰላማውያን ሰባት ከም እተቐትሉ ሕቡራት ሃገራት ብ30 መጋቢት ኣብ ዘውፅኦ ጸብጻብ ከሲሱ። ብ3 ጥሪ ኣብ ማእከላይ ሸነኽ ማሊ ኣብ እትርከብ ከተማ ቦንቲ ጽምብል መርዓ ኣብ ዝካየደሉ ዝነበረ ሰራዊት ፈረንሳ ብሄሊኮፕተራት ብዝፈጸሞ ደብዳብ እቶም ሰባት ከም እተቐትሉ እዩ ውድብ ሕቡራት ሃገራት ሓቢሩ። መንግስቲ ፈረንሳ እቲ መጥቃዕቲ ምስ ሽበራን ጥቡቕ ምትእስሳር ኣብ ልዕሊ ዝነበሮም ዕጡቓት ከም እተፈጸመ ብምሕባር ነቲ ብሕቡራት ሃገራት ዝቐረበሉ ክሲ ነጺግዎ ኣሎ። እንተኾነ ግን ሕቡራት ሃገራት ብነበርትን ውፃእ መዓልቲ ድሕሪ ዝቐረበ ተደጋጋሚ ክሲ ጉጅለ መርመርቲ ብምምዛዝን ናይ ሳተላይት ስእሊ ብምዕዛብን ኣብቲ መደምደምታ ከም ዝበጽሐ ኣፍሊጡ። ኣብ ማሊ ተዋፊሩ ዝርከብ ሰራዊት ፈረንሳ ብዘካየዶ መጥቃዕትን ደብዳብን ቅስፈት ሰላማውያን ሰባት ክስዕብ እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ማሊ ልዕሊ 5,000 ኣባላት ሰራዊት ፈረንሳ ተዋፊሮም ከም ዝርከቡ ዝሕብሩ ጸብጻባት ካብ ምርግጋእ ጸጥታ ረብሓታት ፈረንሳ ሓሊፎም ኣብ ምርግጋእ ጸጥታ እታ ምዕራብ ኣፍሪቃዊት ሃገር ዝገበሩ ኣበርክቶ ከም ዘየልዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ኣብ 2020 ብርሰት መበቆላዊ ጫካታት ብልዕሊ 12% ከም ዝዛየደ ሓድሽ መጽናዕታዊ ጸብጻብ ኣፍሊጡ። በዚ ብቐንዱ ንምስፋሕ ሕርሻዊ መሬት ተባሂሉ ዝተፈጸመ ብርሰት ጫካታት ብዓለም ደረጃ ብጠቕላላ ልዕሊ 4.2 ሚልዮን ሄክታር ከም ዝበረሰ ተሓቢሩ። እቲ ቀንዲ ብርሰት ኣብ ጫካታት ኣማዞን ናይ ብራዚል ከም እተረኣየ ዝጠቐሱ እቲ ጸብጻብ ምስቲ ብኻልኣይ ደረጃ ተሰሪዓ ዘላ ናይ ዴሞክራሲያዊት ሪፐብሊክ ኮንጎ ክነጻጸር እንከሎ ብሰለስተ ዕጽፊ ከም ዝዛይድ ኣነጺሩ። ኣብ 2020 ዝተኸስተ ባርዕ ጫካታትን ዕልቕልቕን ዝኣመሰለ ባህርያዊ ሓደጋታት ኣብ ዕንወት ባህርያዊ ጸጋታት እጃም ከም ዝነበሮ ዝሓበሩ እቶም ጸብጻባት ብርሰት ጫካታት ካብ ቀንዲ ጠንቂ ናይቲ እናዛየደ ዝኸይድ ዘሎ ምውሳኽ ዓለማዊ ዋዒ ምዃኑ ገሊጾም። ቀንዲ መዳይ ምክልኻል ዓለማዊ ዋዒ ዝኾነ ጫካታት ንገዛእ ርእሶም ግዳይ ሳዕቤናት ምውሳኽ ዓለማዊ ዋዒ ኮይኖም ምህላዎም ዝሕብሩ ክኢላታት እዚ ነቲ ዘሎ ሓደጋታት ዘጋድድ ምዃኑ የረድኡ። ኣብ 2020 ብርሰት ጫካታት ብዝጠንቁ ልዕሊ 2.64 ቢልዮን ቶን ካርቦን ዳይኦክሳይድ ናብ ጠፈር ምጥፍኡ እዮም ጸብጻባት ዝሕብሩ። ንሎሚ ባሕቲ ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ኣብ ተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም ብሩኽ መዓልቲ።